كبرات عزبتنا حج لك قبل علي صرقيا شنكولت بزيحنا لنا دحري وحدات دقائق أب عرارب أب كبابتي قدم هزباو جنبار حرنة إترا فابريكاتات مسريت اللوز نبره بكوميشن مسنع زفلت إن إذا سرحت كنورد مهنا ترديهم أبررتي هليكوبترات كابتي تصنحوا بالرخي أمنا لتقص لزبولو أسرات حرنة تاويك ألس الزخونة أبايتن باسكاتاتن كان للجميرنا لنا لومي حدا كابتوم نهزباو جنبار حرنة إتراك عند مجلس يوزخونو عبي أرستخنا العلينا نسقة رئيس مركوساي إذا أرستزي كمتي أب هجراو شارتر سفير زلو كاب مسرتات عوت قال سنايو بدرجات حساسبان جبرن أبو وشتاوي كونتاتنا عقمتاتنا انت زي نمركوس برقص أي متعودنا أبوان حرنتاوي تقادلو زنريو زلونا حيالو تكالات زباو جنبار زنبور خبابي بمنبارو عمر من قصاص تقادلتي زنبور خبابي حجقن هاري يتصنحنا كم زتريو زلهم زمن انسيات كابتن هيليكوبترات مسوردو بتوم حربنياتات نبرتنا محادرتنا ناتمرحو بقطتا نابتي إيدا سرحات زنبورو سنجوري مغنيعهم رباطات دما ماي نازاري تقبلوهم إذا ما بنصنع عبايو من إسيات مستير عاوة زباو جنبار انتاي مخانو أخل كل حساباوي فلتاتها اللوام رئيس مركوسا أب كل ميداتات بوليتيكاون كتباون بهلاون مسرتاوي متكل مخانو أب بوليتيكا نتسع مسمر مختالن نوشتاوي كونتات قدامنت مهابن أب كتبا أو وشتاوي عاقمتات ممركواسن وشتاوي عاقمتات ممعبالن أبهال دما أبرسخا متأممانن نبهلاوي ورشاتاتكا ممعبالن مالت مخانو حجي زنقورم حدش حساب يكونن رئيس مركوسا كاب أهجراوي محبر سبن سلطانن نفسها مجلالن منتصالن مال زي مخانو أب أهجراوي محبر سبن ناتسان رئيس أمون تواسعي مخان مالت راي مخانو اتي أقدي مستتقسي نايدحر ناتسنت أقداسي سند هجراوي شارتر أنسير لومي تاريخ حرنتاوي قالسنا تاريخ رئيس مركوسا منبارو أو بوليتيكاوي الرأية أو تهدراون بوليتيكاون استراتيجي كمون أب ناي وصا بوليتيكا ناي زخونه يخون موديل كي قدحنا مستمكرونان كونتاتنا نسمع تل محانصيصنا سريحنا كم استعوتنا لون
ኣብ መዓልታዊ መደባትናን ህይወትናን ንዝገጥመና ጸገማት ድሕነትን መዋጽኦ ካብ ናይ ወጻኢ ትሕዝቶን ክኢላታትን ከይተጸበና ብጻዕርናን መሃዝነትናን ከም ዝፈታሕናዮ እዚ ዝሓለፈ ንሳቶም እውን ዝዓበይሉ 20 ዓመታት መድረኽ ኩናትን ተጻብኦን ብግብሪ ምሂርዎም እዩ። ሎሚ ናብዚ ዘምጽኦም ነቲ ሓቀኛ ስፍርኡ ብምብጻሕ ነቲ ናይ ርእሰ ምርኮሳ ዓብዛንታ ካብ ኣፍ ፈጸምቱ በቐጥታ ክሰምዕዎ ስለ ዝደለዩ እዮም። ተጋዳላይ ዮሃንስ ሃብቴ ኣብ እዋን ሓርነታዊ ቃልሲ ከም ዝሕጂ ንሶም ዘለዎ መንእሰይ ነይሩ። ካብ ወጻኢ ትምህርቲ ጸጊቡ ናብ ሜዳ ዝተሰለፈ ሕጂ ከዓ ኣቦ ኮይኑ ወሊዱን ከቢዱን ጥራይ ዘይኮነ ዕድመ እውን ደፊኡ እናሃለወ ነቲ ታሪኽ ዝተሰርሓሉ ቦታ ከሪኦም ምስኦም ብወኒ ሓቢሩ ይጓዓዝ ኣሎ። ምኽንያቱ ሓደ ንዓይ ጦብላሕታ ድገድፈለይ ካብ ህይወተይ ሓደ ምሲት ናይ ዕድመይ ድገደፍ ኩሉ ቦታ ስለ ዝኾነ ጦብላሕታ ዝገድፈለይ ስለ ዘሎ ነዚ ንኸዝክር ዕድል ምርካበይ ካልኣይ ከዓ ንዓኻትኩም ታ ዘላህንኒ እሽተይ ኣገልግሎት እውን ከካፍል መብቃዓይ ከዓ ኣዝዩ ደስ ይብለኒ ባህ ይብለኒ። ሕጂ ታሪኽ ኢደ ስራሓት ብሓፈሻ ምስ ታሪኽ ህዝባዊ ሓይልታት እዩ ድተኣሳሰር። ህዝባዊ ሓይልታት ነብስኻ ምኽኣል ምክንያቱ ምስቲ ኩሉ ድነበረ ኸበባታት ኣብ ቁጠባ ከዓ ነብስኻ ምኽኣል ድብል ጭርሖ ጭርሕ ኢሉ ድሰርሕ ነይሩ። ሓደ ካብኡ ሕጂ ታሪኽ ናይ ኢደ ስራሓት እዩ። ኢደ ስራሓት በብቑርብ ክንሪኦ ኢና ስፍሕ ድበለ ኣሃዱ እዩ ነይሩ። ግን ብቐዳምነት እንታይ እያ ትመጽእ? እታ ብረትካ ገለ እንተዓኪሳ ገለ ጽገናት ገብረላ ኣለካ። ሕጂ በዓል ወዲ ፈንቅል ድበሃሉ ገዳይም ሓርበኛታት ባዕላቶም ተጣቢቦም መብረድ ገይሮም ገለ ገይሮም ብረቶም ውጽጉኑ ንካናኸኑን ምንባሩ ይዝንቶ። ታሪኽ ኢደ ስራሓት ካብዚ ኢና ክንጅምሮ ዝግባአና። ተጣቢብካ እታ ዕጥቅኻን ስንቅኻን ምኽኣል ማለት እዩ። ቀንዲ እታ ሕመረት ናይታ ፍልስፍና ግን ነብስኻ ምኽኣል እያ። እታ ጭርሖ ነብስኻ ምኽኣል ብስፔር ፓርት ድዩ ብናውቲ ውትህድርና ድዩ ነብስኻ ምኽኣል እያ። ስለዚ እዛ እንዳሓፂን መጀመርያ ብዚኣ ቆይማ ዳሕራይ ኣብ 88 ግን ስለ ዝፀበበ እዚ ቦታ እዚ እንዳሓፂና ኣብቲ ስግር ዝፀናሕናዮ ዳርጋ 4 ዕፅፊ ዝድኸውን ክልተ ተሰሪሑ ብዙሓት መሽናት ኣብኡ ኸይደን ምክንያቱ እቲ ስራሕ ምስ ዕብየት ናይቲ ውድብ ምስ ሓራ ቦታታት ከዓ ምስፍሑ እንዳፀዓኸ እንዳበዝሐ ይድመፅእ ነይሩ። ዳሕራይ ንህዝቡ ኣገልግሎት ይህብ ነይሩ። ዝኩሉ መጥሓናት ናይ ድሕሪ መስመር ሕጂ መቃየር ኣቑሑ ኣብዚ ጀነሬተራት ተተበላሸዋ መፀገኒአን ኣብዚ እንዳ ኤሌክትሪክ ሕጂ ዳርጋ ምስ ሙሉእ ውድብ ርክብ ነይሩዎ እዚ ኢደ ስራሓት እዚ። እዚ ኢንዱስትርያዊ ስንጭሮ እዩ ነይሩ። ህዝባዊ ግንባር ሓርነት ኤርትራ ብመትከል ምልማንን ምጉንባሕን ብንእሱ ከለውን ዘይኣምንሉ ዝነበረ ጉዳይ እዩ። ንኣባላቱ በበቲ ዝመልክዎ ዓውዲ እናመደበ ነፍሱ ክኽእል ዝፀዓረን ዝተዓወተን ውድብ ድማ እዩ። ሕጂ እውን እምነቱ ንሱ እዩ። ከምኡ ስለ ዝኾነ ኢሎም እውን ኣብ ህዝቡን ደቁን ተኣማሚኑ ወፍርታት ቁጠባ ዝምድብ ዘሎ። እቲ ኢደ ስራሓት እንታይ የጠቓልል ነይሩ? እንዳ ሓፂን፣ ዕንፀይቲ፣ ሽዳ፣ ጽርየት፣ ኤሌክትሪክ፣ ቆርበት ሕጂ ናይ ዕጥቂ ማለት እዩ። ስፌት ክዳን ከም ዝለቢስኩሞ ዘለኹም ክዳን ዝሰፊ፣ እንዳ መግቢ ህፃናት ዲኤምኬ፣ እንዳ ዘይቲ፣ እንዳ ባትሪ ኣብ መወዳእታ ቆይማ ኣብቲ ቅድሚ ናፅነት ምክንያቱ ብብዝሓ ህለኽ ስለ ዝነበረ ባትሪ ናይ ዘን ላምፓዲና ሕጂ
እዋ ትገልዩኮ ኣማራጽውን የብልካን ብረት ዓነው ብለካ መቃየር ንዑ ድመስል ክትሰርሕ ኣለካ ኣበይ ከልካ ማው ተስርሑ ሚሊታሪ ነገር እዩ ትካል ሓፂን ሕጂ ንዑ እዩ ኮይኑ ዝኾነ መቃየሪ ናይ ብረታት ዝሰርሕ ዳሕራይ ኣዝዩ ሰፊሑ ኣብዛ ድፀና ድሓደርና ኣሎ ከባቢ ዓዶብሓ ክትከል ተባሂሉ ተመሽናት مساعتوا ناتنا تركيبون بوبيلن كيدن أميدا بأوروتا حادة أبو أوروتا خلته دبهال تكالات تتخيلن حجي تكال حاتين عند حقوقي ناي صورة نحن دقونا بارت وتهدر أو بارت ولا سيبيلاوي أو يدسرح دا شداد هون نجار بالا شوية سبارة وينا دا حاتين جناينا نصرح حجي نتوجب السوقي تدام أمير نفسها مخال دبهال ህፃናትና ማልኒትሪሽድ ነይሮም ታዲ ኤምኬ ክትፈርምስ ጀመረት ግን ቆርብ ለውጥ ተገይሩ ኣብ ኣመጋግባ ህፃናትና ዘይቲ ብብዝሕ ሓልኽ ስለ ዝነበረ ስምስም ከኣኽርከብ ስለ ዝከኣል ኣብ ዝሓራቦታታት ስምስም ትፀሞ ፋብሪካ ተተኺላ መወዳእታ ከምኡ እቲ ነብስኻ ምኽኣልሲ እቲ ሃርድ ዌይ ትረኽቦ ብቐሊሉ ከመይ ጌርካ ኣብ ሜዳ ተፍርዮ تقولي قا ما راتي بالكان شداسي السودان بزين دحر عتيكا أفتت أنكر كناتات كابيتيريا خترخبون دحر زي كيلكا كافت حرابوتاتات زي كونه تاخا زياسة عدلكا زياسة ريحكا ختكزن عليك ስለዚህ ነብስኻ ምኻል ኩሉ ኢንተግሬትድ ተዋሂድ ዝኸይድ ሓደ ኻነ ተሓደ ድግፎ ተሓደ ድግፎ ቀንዲ ስራሕ ግን እቲ ወተሃደራዊ እንጂ ወተሃደራዊ ሕማማት ደገፉ ካብዚ ደጀን ካብ ኢደ ስራሓት እዚ ዘለና ስንጭሮ ኣዝዮም ዓበይቲ ነገራት ዝስራሓሉ ዝነበረ ስንጭሮ እዩ ብዙሕ ክግለጽ ዝግብኦ ብምህላው ንግዜ ክንገድፎ ሎሚ ግና ብኣጋጣሚ ናይ ዝዑደት ብዛዕባ ፋብሪካ ሽዳ ጥራይ ቆንጭልና ክንዕልል ኢና ተጋዳላይ ዮሃንስ ሃብተ ብዛዕባታ ንሱ ዝመርሓ ዝነበረ ንህዝባዊ ግንባር ሓርነት ኤርትራ ድማ ኣዝያ ኣገዳሲ ዝነበረት ፋብሪካ ሽዳ ምኽንያት ኣመሰራርተአን ኣበርክቶአን ነቶም መንእስያት ክገልጸሎም ከሎ ራይ ዝንርከበሉ ዘለና ፋብሪካ ሽዳ ነበር እዩ ፋብሪካ ሽዳ ሓንቲ ካፍተን ጭቡጣት ኣብነታት ናይ ነብስኻ ምኽኣል ስትራቴጂ ናይ ህዝባዊ ግንባር እያ ታሪኻ ኣብ ሓፂሩ ሽዳ ግድን ተጋዳላይ ጫማ ተድልዮ ሕጂ ካበይ መፅእ ነይሩ እቲ ሽዳ ገለ ካብ ሱዳን ድግዛእ ገለ ካብ የመን ኣብ ገለ እዋን ካብ በፈዳይን ብፆትና ካብ ኣስመራ ተጨዊዱ ወፅእ እዚ ድለብስ ነይሩ ተጋዳላይ ድሕራይ ግን እዛ ሽዳሲ ነፍስና ደይንኽእል ደይነፍርያ ሜዳ ዝብል ሓሳብ መፅኡ ማለት እዩ ሕጂ ብፃይ ሚካኤል ፍሳዬ ምስ ሓፋሽ ውድባትና ናይ ዓዲ ጥልያን ኣፅኒዖም ሓንቲ ንሜዳ ምችእቲ ድኾነት መሽን ተገዚኣ መፅያ ኣብ 1979 ተገዚኣ ኣብ 1980 ኣብ ስዋኪን ብሕቡእ ቁርብ 50,000 ድኸውን ሽዳ ሰሪሓ ድሓራብ ጀልሃንቲ ድበሃል ቦታ እውን ቁርብ ሰሪሓ ድሓራብ በረፍ ድበሃል ቦታ ግዒዛ ዳሕራይ ግን ቀዋሚ ቦታ ሱቱር ኣዝዩ ሱቱር
ካብ خشافات ፀላኢ ነፃ ድኾነ ተባሂሉ እዚ ስንጭሮ እዚ ተጸኒዑ ኣብዚ ተሰሪሑላ ክስራሓላ ከሎ ብጻይ ሚካኤል ፍሳኤ ምስቲ ድነበሮ ናይ ምምሃዝ ክእለት እንታይ ምሂዙ ቀልጢፋ ከም ትገዓዓስ ገለ ፀላኢ እንድሕር ከሽፍዎ ዝቦታ እሞ ኸነግዕዛ እንድሕር ተደልዩ ብቐሊሉ ክትገዓዝ ከም ትኽእል ሕጂ እንታይ ተጣቢቡ ቢንዳ ኢና ንብሎ ቢንዳ ማለት ክሪክ ማለት ዓበይቲ ክሪክ 4 ቢንዳ ብ4 ጎኒ ተኺሉላ ሕጂ ብኤነተረት ተጻዒና መጺያ እንድሕር ሰብሂልኩምሉ ዝቦታ ሕጂ እዚ ሃጓፊ ደሎ ታይነተረ ናይ ድሕሪት ገይራ ማርቻንዴትሮ ትለግብ ምስ ለገበት ኣፍታ መንደቕ እተን 4 ቢንዳ ተሰማሚዕና 4 ሰባት ሓፍ ነብለን ሓፍ ትብልታ መሽን ታይነተረ ትወጽ ምስ ወጸችዑ ተን ቢንዳ ኸኣ እንዳውረድና ኮፍ ነብላ ክሳዕቲ ድበጽሖ ማለት ሽዑ ኣለዋ ደገፍ ሓፂን ድግፍ ኣቢልና ኳድሮ ገጢምካ ስራሕካ ትጅምር ብኸምዚ ለይቲ እያ ትሰርሕ ካብ ሰዓት 3 ንዮ ክሳዕ ፍርቂ ለይቲ እንዳሰርሐት ኣዝዩ ስቱር እዩ ዝቦታ ጽቡቕ ኣገልግሎት ትህብ ነይራ ምስ ብዙሕ ታሪኹ ኸኣ ሽዳ ኸኣ ክትሰርሓ ቀላል እያ ግን ታጠረ ነገር تا PVC تبهاليا كاب أوروبا تمت جسها دولار تدلح صارت الله لك كم كل نجارة حجين تاي كنت تابع بجميرنا كاب تقابلتي تأرجت شدان أكبو كاب سودان كا أرجت شدان أي سودان كا بحفا شدباتنا تأكيبو خاي ماتنا حج 5 حدش نتكم 5 خات خب سودانن كم ميدان بترخبه حسيبنا تحينا صبو غيرنا ترينا مستحدش 5 خفت غيرنا نسرح تاي مالتي تاتو وهبك ترى نجر دابل تقبرتي بزحل ما يشدا تفريو مالتي أتنشد زخون ترى نجار كم تتجادل يوهانس كقول صنحه نمركبو يشجر بمنبارو كابتوم شعو وان أب السودان أفقدن داوحف النازورو باللايز توحف الشدة زاريوز نبور تجادل تنحفشو الدباتن تجادل محمد نور إدريس بزعباز تمكروزي خجلس كله اتنيون السودان قطعم خدو خلو قدمتي إذا تكالات زي قدم نفسنا مخال نزي تكالات زي مجمارنا انتهي لنا نيرنا بجبوس لنا برنايو بتعمينا نتسقم نيرنا نفسنا مسكالنا مستره ترخي أب كل تستطاق تكالات نسون تدير كبنيرو مسرح أي مقصلا مالتها يكون جن نايب حكم نتسقمنا كم تدلائنا خن ونشوف زقبانا كن ونشوف أي مخالنا يتحطوا أب معسكراتنا يسدتنياتات مع الوجابر مع اليوم كل أخوهم كله قرطنا شدة أكبو تباهيلهم مسحفاش ودواتنا فوق دو قحاف خدو خلو توم أريت قحاف متيوم يقولون نيرو سودانويا أريت قحاف متيوم علامة زلوا وجن ندا قحاف كيدي أري سبع علامة وتصح مالك سلزي سال زي تكالات زي مسترأيو توم بدقج متقون انتايلهم شعوب تتادي تأوجت من قستنا إيرترا أبتقو بوتات رئينا إياه ندقمولنا وزاتنياتات يقوم ديلو نزو كل مسترأيو نفسه زخالة من قستي زي تفلته زي تأوجه أبقو بوتات إيرترا ألو ህዝባው ግንባር ሓርነት ኤርትራ ንኩሎም ብሄራት ሃይማኖታትን ደርብታትን በሓባር ሓቂፉ ዘቃልስ ሃገራዊ ዴሞክራሲያዊ ፕሮግራም ሰሪዑ ዓቢ ማዕዲ ቃልሲ ዝፈጠረን ብግብሪ ዝተርጎመን ውድብ እዩ ኣብ ኤርትራ
ሃገራውነት መስዋዕትና ኣምሮን ተኸፊልዎ ኩሉ ኤርትራዊ ዝነበሮን ክነብሮ ዝኽእል ዕድላትን ገዲፍዩ ንስለ ናጽነት ኣብ መሳርዕ ጀጋኑ ዝስለፍ ነይሩ እዚ ሎሚ መንእሰያት ናጽነት ዝቕጽልዎ ዘለዉ ተዓብ ዛንታ ድማ መሰረቱ እዚ እዩ ክስለፍ ከለኹ ካብ ሞስኮ ተሰሊፈ ኣዲስ ኣበባ ዩኒቨርሲቲ 2 ዓመት ተማሂረ ድሓርቲ ስርዓት ሃይለ ስላሴ ወደቕ ስለ ዝነበረ ወይ ንክተኣልየሉ ዝዓዲልና ስኮላርሽፕ ረኺብና ሞስኮ ኸድና ክንከይድ ከለና ግን ራእይ ነይሩና ሓደ 25 ንኾን ተምሃሮ ኸድና ተማሂርና ወዲና ኸዓ ብዘይ ዘረባ ኸዓ ንበዝሕ 900 ኸዓ ተሰሊፍና ሕጂ ናይ ሶቪየት ሕብረት ተምሃሮ እንታይ ነይርሃና ፍልይቲ ኣፍቲ ቅዋም ዓንዲ ሕጊ ምስ ወዳእኩ ትምህርተይ ውድብ ናብ ዝበለኒ ከይደ ከገልግል ሜዳ ማለት እያ ብኻልእ ኣዘራርባ ትብል እዚኣ እንድሕር ደይተኣምነላ ኮይንካ ኣይትተሓወሰና ትርር ደላትያ ነይራታ መርገፂት ኣይትተሓወሰና ምውዳብሲ ንስለ ምውዳብ ኣፍቲ ማሕበር ተምሃሮ ትርጉም የብሉን ንሕና ምስ ወዳእና ንሃገርና ኢና ክንብጆ ትብል ዓንዲ ሕጊ ነይርሃና 900 ንስለፍ ነርና ደዲ ወደየ ሕጂ 75 ኣትያ ኣነኡ ቋንቋ ወድየ 10 ብፆተይ ኣፋንየ ሽዑ ሕጂ ካብ ቀዳማይ ዓመት ክጅምር ከለኹ ጀሚረ ኣብ ሓንጎለይ ትቕረፅ እንታይ ሓንቲ መዓልቲ ኣነ ኸዓ ወድየ ምስኦም ከርክቦም እየ ክስለፍ ብዙሓት መፂና ሓኻይም ኢንጂነራት ናይ ቁጠባ ተምሃሮ ገለ በቲ ዓቕምና ኸዓ በርኪትና ካብዚኣ ክትመሃሩላ ድግባኣኩም ምውፋይ دربي أي تحدثني مهور كوفلو دي مهور كوفلو كل كوفلو عد اندحر ناس أحسوتن كت معبلم كينا حجي موفاي تمهرتي سيخاب موفاي أي تبلكانيا بنتعرف تتابع عكايد قبا دمور ندات مهاركات خيركا زمور كبركت على النيلكا كت وفيد قباك سلازي زمثلتي دحر بايت كل أبال نايتو ودبون نمتكر إسامر كوسا يأمن بمبارو عقمو زرابح مبر عقمو زحبا ينبرن أتوم أب عودة وقعات بسنك خبيت سنكلنا خاب جنبارات زوصوز نورو تقادلتون بتع عقمهم نزمت كل نمتكبار كم صرحو تاريخ مسكريو تقادل يوهانس كابتو مكرونا ينداش الداخل على الكل دما ورارك تعصع كله تقول بتزلو يو قدي فكاد خطت حجي تما بزي أطرفو سنكولان ترى أبقى لأوان حموش تنيارنا كلتا أقرن كلتا إيدن دلنا بصوت أبزيا درست كلهم سنكولان يوم قلنا مالو وخات سرح كم أفتسل الدراء ما مركز تخيلهم دلا يوم بسرح يمالو حجي كلها تكات حقاقيز كاي تي حنتي دلاتو كفتا ميشينو وتتاشده እቲ ቆራጽ ኮፊሉ የማንን ጸጋምን አጻምት አብክሻ ንጎ ኡመልኡዎ እነ ተረኽት ጻንከላ ኣብታ ላዕሊ ድድሪብዮም ደድሊ ኸምበር ባዕላቶም እዮም ኩሉ ዝገብሩ ሕጂ ስንኩላት ኩናት ናይ ብሓቂ ካፍቶም በጻሕቲ ድገርሞም ድነበረውን ስንኩላን እንዲኹም ውስኹም ደይተዕርፉ እዮም ድብልዎም ክሳዕ ናጽነት ዕረፍቲ የለን መኸመይ ጌርኩም ትሰርሑ በዓል ክልተ እግሪ ናይ ክልተ እግሪ ሰርሕ በዓል ክልተ ኢድ ናይ ክልተ ኢድ ሰርሕ እዚ ዓቕምና እዩ ውፅኦትና ኣብ ካልእ ዕማማት ኣለዉ እንዳለ ብስለት ነይሩ ኣዝዩ ብፁል መልስታት ስለ ዝህብዎ ተገሪሞም እዮም ዝፅሕፍዎን ድስንድዎን ነይሮም እዚ ተራ ናይ ስንኩላን ኣብዚ ኣዝዩ ልዑል እዩ شدة بعل كيدانن تأمرت تجادليني دحري عصرتات عامتات كام مقابر كوتسن كله حبرون كورتسون كيكيره نمنفس نايتي ودي وزن بر تجادلاي كنجر سبعة ونتكا زنقان حيل اللو تأمرت تجادلاي كوينو كقصل أب حمبرتي ياسمرة حاول تقريسنا له حملاي بوتا سيبنا له تابيلاتات نقد سقيلنا له
ልዕሊ ኩሉ ግን ከምቲ ሓደ ስነ ጥበባዊ ዘየመሉ ካብን ናብን ወለዶ ድልድል ዘሳገረ ክንየው ሰኣኒ ትርጉም ዝወሃቦ በዓል ዓብዪ ታሪኽን ዛንታን እዩ ርእስኻ ምኽኣል ምናልባት ገፊሕ ኣርእስቲ ክኸውን ይኽእል እዩ ግን ርእስኻ ከይከኣልካ ከዓ ዝብፃሕ ዝኾነ ይኹን ነገር የለ ዝኾነ ሓይሊ ፖለቲካዊ ሓይሊ ይኹን ቁጠባዊ ሓይሊ ይኹን ርእሱ ከይከኣለ ጎይታ ዕላማታቱ ኣያ ውሳነታቱ ክኸውን ኣይክእልን ስለዚ በዚ ሚዛን እዚ እንድሕር ርኢናዮ እታ ነብስኻ ምኽኣል ትብል ዕላማ ኣዝያ ኣድላይት ኣገዳሲት ወሳኒት ባእታ እያ ማለት እዩ ኣብቲ ምህናፅ ሃገርን ሃገራውነትን ዝበሃል ካብ ወለዶ ናብ ወለዶ እንዳቐፀለ እዩ ዝኸይድ ኣብ ሓደ ጀነሬሽን ጥራይ ጠጠው ዝብል ኣይኮነን ናይ ግዜ ገደብ የብሉን ስለዚ ኣብዚ እቲ ዝዓበየ መትከል ክኸውን ዝግባኦ እታ ርእስኻ ምኽኣል ስለዚ እዚ ስለ ዝኾነ ከምቲ ኣቐዲመ ዝበልክዎ ብሕጂ እውን ነዛ ሃገር እዚ ነዊሕ መንገዲ ፅበየ ኣሎ ስለ ዝኾነ ኣብዛ መትከል እዚኣ ኣሚኑ ክኸይድ ጥራይ ዘዋፅኦ እቲ ርእሶም ርኮሳ ወይ ነብስኻ ምኽኣል ክንብል ከለና እቲ መሳርዕ ናይ ሓፋሽ ኣብ ግንባራት ናይ ቁጠባ ክኸትት ከሎ ማለት እዩ ነቲ ሕብረተሰብ እቲ ኩነታት ኣነባብርኡ ክቕይር ወይ ክልውጥ ካብ ዝብል መትከል ነቲ ብቆንዶ መበገሲ ዝኾነ ማሕበራዊ ፍትሒ ዝብል ፍልስፍና ዘተግብር ከም ስትራቴጂ ተኸቲሉ እዩ ህዝባዊ ግንባር ነዚ ክግለፀልና ዝፀንሐ ትካላት ተኺልዎ ቀፂልዎ ከዓ ናብ ድሕር ናፅነት ክሰግር ካብዚ ኣብቲ ቅድሚ ሰውራ ስለ ዝተዓወተ ርእሶም ርኮሳ ክቕፅል ስለ ዘለዎ እቲ ክተትካ ቀፂሉ ምስኡ ጎን ጎኑ ፀጋታት ይኸቱ መሳርሕታት ይኸቱ ቅንዲ ከዓ እቲ ሰብ ይኸትት ስለዚ ከም ለበዋ ነዚ ተፃዊሮም ነዚ ኩሉ ተፃውኦታት ካብ ቀደም ክምስረት ከሎ እዩ ዝጅምር ተፃዊሮም ኣብፂሖም ኣብዚ ሕጂ እውን ተጀሚሩ ይቕፅል ኣሎ ዝወለዶ ዝውን እቲ ናይ ክተት መስርሕ ይፍፅሞ እዩ ክጎናድቦ ግን ምስ ጉዱድ ዕዮ እንዳናፃፀሩ ቅቡል ሓይልታት ከዓ ስለ ዘለዉ ክንነቕሓሉን ክንምክቶን ካብዚ ብዛዕበየ ብዝሓየለ መልክዕ ካብዛ መጻኢቲ ኤርትራ ክንዓመሉ ከዓ ከም መንእሰያት ናይ ኩልና ከም ለበዋ መሓላልፍ مرة أنا بهلت بنهاية سمعيت مرة رايحة كوغل بهلت العودة لا جيس نليك وهين سمع عنن ده لا مرة حبن السمع عنه كل اللي الشاك عند لا بتاريخ سمع على الكوب عندها كان داريو مرة عبي حبن السمع عنه بهلته قال دمانة نوس لبلا على وزه دي برحكان ده التنكب كشغل من بدير عن حمني جت قدام تنكبان من إنجا إلا ويبات حاو بهلته لقول شاك على كل وتعرفه بهلته ناينوسهم إنسان دا جاهزوا شدد دي شوق عند لو إلا نوس اترحكا لات مركز كبهلت وبايا كم سلقا يوسو دمانة نوس حقالب كين أكيد بزح ومستقبل يالب كبهلت دمانة اترحكان دا وديكا شغل إقل لما تسأل هلا زي ما أنا كم سلة لترقلي بهلت اترحكا ليتات قدام نيت التنكب وقل فلان لشك أيت نيتبل التنفسكا كم سل شابات بهلت أنا إقل لا تصبر لهلا وقل لا أدل ما تأنا لهلا تنرحنا عند التنكبنا يقنشك أقوله وهين دمانة نوس قلتها لك كم سلة بدير ختوم لو دواء دمانة نوس من يتعالق لهم يوم اللي حنوي بس حنوي هين تحنت قدام وهلينا النبي كان بزح للسمع النبي مجمر تخنجمر كلنا كل دفعات كن رأي كلنا كميل ميم نزي حليفهم موي كميل ميم نزي زخدوني إلى زي شنقني رمالتي جي أبزي بوتام سمت أخوجن تي ملسي ترأينا مالتي كل جزء بزيك قرب ولا حنت تقبل يدخلني خا كيف العاقة قيستها نقص يدخلني خا فطور نحركون كمالتي عبتو كيناتك ويبتي دجناتكم كا بزي مسالتيات نقص وي تسرح يدخلني خا مالتي حجي ترسم بركوس هذا بحال سباوغن بار قديمي فريطو مالتي حجي ابتي وانسو قدم 34 عمت نزي سنا حساب وي نزي بحال زولو كنري زوعلنا وي من يحاسبو إلكان ده حاسب كذا تمنسي مالتي تمنسي ودع سران حدا ودع سران كلتن عمت نبرة منسي وسي حاسبو بزح تزارب تخلي خاجن تباهليو جي ساتهم اللي هربت وانسو كم زح حاسبني رمى بسنجرة نبرخاتهم كينهم نحنا خي انت خن حاسب لنا انت خن قبر لنا نمسألة إطرا إلى حسر زبالة مقدي دمدم مزدل مالتي
ድሕሪ ናይ 3 ሰዓታት ኣቢደ ስራሓት ነበር ዝተገብረ ታሪክ ዝድህስስ ታሪክ ከይንርስዕን ዘዘኻኽርን መደብ እዞም መንእስያትን ኣሰንዮሞም ዝነበሩ ኣያታቶምን ናብቲ ቤት ምሰውራ ዝነበሮ ስንጭሮ ገጾም ኣምሪሖም ኣብቲ ተምሃሮ ቤት ምሰውራ ቀደም ዒላንዳ ቦይ ርእሶም ኢሎም ዝፅውዕዎ ዝነበሩ ጥቓ ሜዳ ኩዕሶ እግሪ ዝነበረ ከባቢ ሓንቲ ንእሽቶ ዓዲ ተመስሪታ ኣላ ተቐማጦ ዝዓዲ ከዓ ነቶም መንእስያት ናጽነትን በጻሕቲ ታሪኻዊ ደጀን ሰውራ ኤርትራን ንኣጋይሽ ዝግባእ ኣቀባብላ ገይሮምሎም ቤት ትምህርቲ ሰውራ ህዝባዊ ግንባር ሓርነት ኤርትራ ኣርሒቑ ዝጥምትን ሰብኣዊ ውድብን ስለ ዝነበረ ነቶም ኣብ 1970ታት ዝጽንበርዎ ዝነበሩ ህፃናት እንተለማዕና ንለምዕ እንተጠፋእና ከዓ ንጠፍእ ኢሉ ብዕሩብ ሕልና ኣብ ሓዊ ኸይጠበሰ ንዕኦም ብሃገራዊ ኣተሓሳስባ ክሃንጽ ዝመስረቶ ኣሕዳሪ ቤት ትምህርቲ እዩ ብኣሽሓት ዝቝጸሩ ተምሃሮ ኣብዚ ስንጭሮ እዚ ዓብዮምን ተማሂሮምን ኣብ ዝተፈላለየ ንጥፈታት ናይቲ ውድብ ተመዲቦም ኣገልጊሎም ገለ ድማ ንስለፍቱ ተሃገሮም ብነፍሶም ተበጅዮም ሓሊፎም أزياء نعشو خلنا أزياء نبر نيرنا كل كداونتنا هون نسنا بتن أولاتنا أزياء نحسب نيرنا مالتين إلا نيرنا أما بلعنا نيرنا مالتين أزياء زلنا بيت سجر كألو ميدا متقاعد كعسو أو كاب ساعة حمشان فرقان نيو زلو معناته نفرت سلزلو كي هرمانا كاب حمشان فرقان نتقاعد أبزي علال لنا بعد حمش على بعد حمشة تبهل سخاء ماي كاب نقدينا نساتي نفسنا نحسب لا جردين قالات نفتي أفتقع جردين على تسجر سخاء جوع كله قلنا النجارات كان قبل لا ما نس إذا نبزي أزلوا نري أنزلنا تكالات ناي مرمر تكالاتين أبزو بتازي بزح مرمراو سرحة كايد نيريو قال خابت زكايد مرمراو سرحة نتايو نقام قاتاتي إرترا مالتيو قال أبلنا تاويان بمسوعات زحلفو أبزي حيال ناي مرمر سرحة زكايد زنبرو عبيتي ممهرانا خمس نبرو أبزي بوتا مسينا سلزلنا كن ريو خلينا مالتيو زي حجب زي ريو زلنا ناي اوان حرنا تاوقالسي فرسراس حجامو داتا أبسمرا أبتين دا كاريكلم لكتن دا كاريكلم دول مالتيو نسو كمزل لو اتكابزوس توسده تكالي مالتي أبزا بوتازيا بفلاي أبادو سلسته حدا كاب أمرو ناي تمهارو بيتم صورا زي هاسس عبس مبراز قدفه زخر له نسوخا انتايو زسكحكح دبداب نفرتي سلازي زبوتازي تمهارو بيتم صورا خذكروا خلو اتي أبزو زلو بتذكرو زيادة بزعبا دبداب نفرتيو تي بعلو تي حزبا غمبارن اتوم نعنا زالينا نمنا انتم تمهارون جن بحق نقول تتصاويرنا ابز بصح زكال بصحنا سي ممكن ريم زوعلنا بايلوت كيترفو قال اليوم ابز انسان نبريم حجي خاري نعم نعنا خزاورنا علم
ኣብዚ ቤት ትምህርቲ እውን እቶም ናይ ህዝባዊ ግንባር ናይ ርእሰ ምርኮሳ መትከላት ብልክዕዮም ተተርጊሞም ካብ ምድላው ኤርትራዊ ስርዓተ ትምህርቲ ጀሚሩ ኣብ ምምሃርን ምእላይን ተምሃሮ ተዋፊሮም ዝነበሩ ኩሎም ንስለ ናጽነት ዝተሰለፉ ተጋደልትዮም ነቲ ዓብዛንታ ዝቕጽል ወለዶ ንምፍራይ ዘርኣይዎ ኣበርክቶ ድማ ኣብቲ ዓብዛንታ ተሰኒድሎ ስንኩላን ቃንዝኦም ጸይሮም እተን ኣለይቲ ብሓዊ እናተለብለባ መምሃራን ፍልጠቶም ጓሕጒሖም ሳላ ዝመጠው እቲ ውድብ ዝሓሰቦ ዓብይ ምዕራፍ ተበጺሑ እዩ ናይ ብሓቂ እንታይ ዘርእየካ እቲ ሳውራ ማዕረክንደይ ነዊሕ ይጥምት ከም ዝነበረ እዩ ዘርኢ ውፅኢት ናይቶም ኣብዚ ዝተምሃሩ መንእስያት ሎሚ ድሕሪ ናጽነት ኣብ ተፈላለየ መርሕነት ኮይኖም ከዓ ነቲ ሃገር ይምርሕዋ ኣለዎ ማለት ሕጂ ኣነ እንታይ እዩ ቤት ትምህርቲ ሳውራት ውድብ ድሕሪ ናጽነት ነዊሕ ይጥምት ከም ዝነበረ ዘርእየና እንታይ ናጽነት ምስ መጽአ ብኣቢሉ ይኮነን እቲ ትምህርቲ ተጠው ዝበለ ምክንያቱ እቲ ውድብ መንግስቲ ምስ ተኸለ እቲ ሕብረተሰብ ብተፈላለየ ምክንያታት ጸገም ናይ ትምህርቲ ዕድል ዝሰኣኑ ቆልዑ ካብ ትምህርቲ ከይበኽሩ ተባሃሉ ማሕበራዊ ሽግራት ዘለዎም ኣብ ከባቢኦም ኣብያተ ትምህርቲ ዘይብሎም ሰባት ንዖም ክምሃሩ ስለ ዘለዎም ኣብ ቦርዲን ደቂ መሓሪ ሕጂ ኣነ ካብቶም ኣብቲ ከባቢን ሃይ ስኩል ስለ ዘይነበረ ካብቲ ጁነር ኣትሒዝና ቦርዲን ደቂ መሓሪ ኢና ኸይድና ማለት እዩ ሕጂ እንታይ ጦብራሓታ ዝፈጠረለ እቶም ኣብዚ ዝነበሩ ኣቦታት እቶም ስንኩላን ገመል ኣብዮም ዝኣልዩ ዘለዎ ነቲ ዕድል ዘይረከብ ህፃን ክምሃር ኣለዎ እቲ ናይ ትማሊ ዘበገሰ ወይ ትማሊ ኣብ ሳውራ ዝዓወታና ቤት ትምህርቲ ሳውራ ሕጂውን ቅፅል ኣለዎ ተባሂሉ ክሳብ ሕጂ ዝስራሓሉ ዘሎ ሕጂ እውን ማሕበራዊ ፍትሒ ስለ ዝኾነ እቲ ፖሊስ ናይቲ መንግስቲ ዕድል ዝሰኣኑ ቆልዑ ኣብ ዓቕሚ እውን ዘይብሎም ስድራ ቤታት ኩሉ ስለ ዝኽእሉ ንዚኦም ጥርኒፉ ኣብ ኩለን ዞባታትና ጥራይ ኣብ ዘንክልተ ኣይኮነን ሕጂ ዛረባ ንኣብነት ኣብ ዞባ ዓንሰባ ኣስማጥ ኣሎ ኣብ ዞባ ጋሽ ባርካ ጎኘ ኣብ ኩለን ዞባታትና ንምንስያድ ንቆልዑ ዝጥርንፍ ቦታ ገይሩ ስቲል ይምህሩ ኣሎ ማለት እዩ ስለዚ እቲ ራእይ ትማሊ ኣብ ደጀን ዝጀመረ ሕጂ እውን ኤርትራ ኣብ ነፃ ምስ ኮነት መንግስታ ምስ ተኸረ እውን ይኸይድ ኣሎ ማለት እዩ መሰረት ድልዱል ክኸውን ኣለዎ ዝብል ኣምር ኣብ ህንፃ ጥራይ ተሓፂሩ ዝተርፍ ኣምር ኣይኮነን ሃገር ውድብ ትካል ወዘተ እውን መሰረቶም እንተዘይደልዲሉ ዕድሚኦም ሓፂሩ ነዚ ሓቂ ብዓንተቡ ዘስተውዓለሉ ህዝባዊ ግንባር ቀጸልቲ ወለዶታት ኣብቲ ብኽብርታት ህዝቢ ዝሰጠመ ጽኑዕ መሰረት ተሰሪቶም ከይተነቓንቑ ምእንቲ ክነብሩ እዩ መሰረት ኣንቢሩ ኣብ ልዕሊ እዚ ኤርትራዊ መሰረት ቤቶም ዝሃንፁ ኤርትራውያን ብዝኾነ ማዕበል ከይተናወፁ ከም ዝነብሩ ብኣንጻሩ እቶም ብውልቃዊ ረብሖኦም ኣብዚ መሰረት ዘይሰረቱ ግና ምስ ዘነፈሰ ንፋስ እናነፈሱ በኒኖም ከም ዝተርፉ ታሪክ ምሂርና ኣሎ ምናልባት እንተዳ ኣስተብሂልና ኣሎ ብዚ ሕጂ ንጥቀመሉ ዘለና መወገስና ይኩሉ መደባትና ዝኾነ ሃገራዊ ቻርተርሲ እንታይ ዝብል ሓንቲ ካብቲ መትከላትነቱ ንወሳኒ ግደ ናይ ሰብ ወይቲ ጸገ ናይ ሰብ ኣብኡ ከም ዓብዪ ነገር እዩ ዝገልጾ ማለት እዩ ስለዚ እዚ ሎሚ ንጥቀመሉ ዘለና ኣብዚ ቦታ እዚ እውን ዓብዪ ተራ ከም ዓብዪ መበገሲ ከም ዝኾነ ሳውራ ወይ ህዝባዊ ግንባር ነቲ ናጽነት ምምጻእ ጥራይ ዘይኮነ ንሰብ ከም ማእከል ገይሩ ብሕክምና ብትምህርቲ ብኩሉ ወላ ዝረኣናዮ ናይ ስንዓን በሎ ኩሉ ኣገልግሎት ንሰብ ዝህብ ስለ ዝኾነ ንወሳኒ ግደ ሰብ ኣብ ግምት ዘእተወ ከም ዝነበረ ካብ ሕጂ ካብዚ ንርዳእ ማለት እዩ ካልእ እቲ ብዓብዪ እቲ ናይ መሳላት ናይ ቋንቋታት ናይ ትምህርቲ እውን ኣብዚ ስለ ዝተመስረተ ኣነ ካብቲ ሓደ ካብቶም ኣብዚ ቦታ እዚ ዝተሰርሓሉ ካሪክለም ቋንቋ ደ ናይ ትግርዝ ተማርኩ እየ ማለት እዩ ስለዚ ኣብዚ ቦታ እዚ ንጸጋታት ናይ ሰብ ማዕረክ እንደ ኣገዳሲ ምዃኑ ኩሉ ነገር ብዘይ ሰብ ክስራሕ ከም ዘይክእል ብዘይ ሰብ ከሓስካ ወላ ኣብ ተሓራ ዝኾነት ሃገር እውን ክስራሕ ከም ዘይክእል ህዝባዊ ግንባር ተረዲኡ ኣብዚ ቦታ ዝገብረ ዝነበረ ወፍሪ ንዝያዳ ኣብዚ ምምፃእ ኢሎም ክርድኡ ክኢለ ኣለኹ ማለት እዩ እዚ ድማ መቀጻልታ ናይ እዚ ሓድሽ ንሰርሓሉ ዘለና ድማ መቀጻልታ ናይቲ ኣብዚ ዝስራሓሉ ዝነበረ ሰብ ወይ ሰብ ናይ ምፍራይ ኣብ ግምት ዘእተወ ናይ ሳዋ ሞያዊ ስልጠናታት ንበሎ ኣብ ኮሌጃት ዝግበር ዘሎ ወፍሪ ናይ ትምህርቲ ንበሎ መቀጻልታ ናቱ ምዃኑ ዝያዳ መበገሲኡ ካብዚ ቦታ እዚ ከም ምዃኑ ክንርዳእ ክኢልና ኣለና ማለት እዩ ንገለ ካብቲ ኣብቲ ሩባ ዝጸንሐ ሓድግታት ናይቲ ቤት ትምህርቲ ድሕሪ ምዕዛብ መንእሰያት ናጽነት ስለምንታይ እዩ ህዝባዊ ግንባር ኣብቲ ጽንኩር ንህላዊኡ ዝፈታተን እዋን ከሎ ቤት ትምህርቲ መስሪቱ ዝብል ሕቶ ኣልዒሎም ትዕዝብቶም ተለዋዊጦም
ምብጻሕ ናብ ሰፈር ዓበዛንታ ድማ እዙይ ነይሩ ትርጉሙ ሓራይ እዚ ቦታ ክርኢ ከለኹ ብዙሕ ስምዒታት ይፈጢርለይ ምክንያቱስ ኣብ ትምህርቲ ሳውራ ክንብል ከለና ኣነ ብክልተ ነገራት የተርጊመያ ምክንያቱስ ትምህርቲ ክንብል ከለና ትምህርቲ ማለት እዩ ሳውራ ከዓ ሳውራ ማለት እዩ ሕጂ ትምህርትን ሳውራ ብሓደ ከም ዓቢ ክሳየር እየ ማለት እዩ ትምህርቲ በዚ ትምህርቲ ኣሎ በዚ ሳውራ ኣሎ ካብዚ ሕጂ እንታይ ተረዲአ ኣፍታ ናቕፋ ከለና ኣፍታ ዓወት ናትና እያ ትብል ፅሕፍቲ እዘኪረ ማለት እዩ ምክንያቱስ ትምህርትን ሳውራ ብሓንሳብ ኣይከይድን እዩ ሕጂ ክሳብ ክንደይ ህዝባዊ ግንባር እቲ መወዳእታ ዓወት ይረኣዮ ነይሩ ማለት እዩ ዓወት ተዘይረኣዮስ ትምህርቲ ምስ ሳውራ ኣይመቐፀለን ማለት እዩ መጀመርታ ናይታ ሃገር ሳውራ እሞ ክስታይ ትገብር ብድሕሪ ኢኻ ትምህርቲ ትገብሮ ግን ተዓወት ናትና ብልክ ዓዋየ ተመሊሰ ክስታይ ገይራያ ማለት እዩ ምክንያቱ እዛ ዓወት ናትና እያ ድሕርቲ ዓዊትና ከዓ ነታ ሃገር ሓኪም ከድልያዩ ኢንጂነር ከድልያዩ ካልእ ከድልያዩ ማለት እዩ ሕጂ ክልቲኡ ብሓንሰብ ይግበር ነይሩ ማለት እዩ እዚ በዚ ዝረኣናዮ ከዓ ናይ ምርምርን ናይ ካልእ ቦታ ከዓ ተፈልዩ ነይሩ ማለት ሕጂ ኣብ ኣስመራ ኣየኣተና እምበር ኣብ ሳሕል ኮይኑ ክልቲኡ ጀሚርዎ ነይሩ ሽዑ ግዜ ማለት እዩ ሕጂ እኒ ህዝባዊ ግንባር ክሳብ ክንደይ ይውድብ ነይሩ ትውዳበስ ክሳብ ክንደይ ሓያል ነይሩ ከድንቆ ስለ ዘለኩ ከም መቐፀልቱ ከዓ እቲ ትምህርቲ ሳውራ ሽዑ ዝነበረ ስቲል ኣየቃርፀን ተኣሰራቱ እቲ ታሪኹስ ኣይፅፈን ይቕፅል ኣሎ ክልተ ነገራት ተዓዚብ ሕጂ ትብዚ ዘሎ ትሕቲ ቅርፂ ትብዚ ዘሎ ብዙሕ መበገሲ ናይ ዓብዪ ንቕሓታዊ ወፍሪ ምስራቅ ዚ ክልተ ነገራት ትዕዘብ ቀዳማይ ነገር ትውድብሲ ክሳብ ክንደይ ሰብኣዊ ባህሪ ከም ዝነበሩ ሰብኣዊ ባህሪ ነሰንሲ ንህፃናቱ ንቆልዑቱ ነቶም ካብ ዝተፈላለየ ከባቢ ናይ ኤርትራ ዕድላት ናይ ትምህርቲ ሰነፍ ይግቦም ድዩ ንሱ ጥራይ ዘይኮነ እንተላይ ነቶም ኣብ መንጎ ተጋደልቲ ብዝግበር ናይ ምፅማድ መስርሕ ዝውለዱ ቆልዑ ኣብዚ ከኣሊ ኣብዚ ከሕብሕብ ኣብዚ ብዛዕባ ዓብ ነገር ክሓስቡ ከም ዝኽእሉ ዝገብር ዝተፈላለየ መበገሲ ክገብር ምዃኑ እቲ ሰብኣዊ ጎኒ ናይ ህዝባዊ ግንባር ተዓዚበ ማለት እዩ ተኸላኣይ ነገር ከዓ ህዝባዊ ግንባር ቦታ ምሁራት ክሳብ ክንደይ የውሕስ ከም ዝነበረ እውን ተዓዚበሉ መዓልቲ ምክንያቱ እዚ ኣብዚ ዘሎ ናይ ምርምር ማእከላት እዚ ኣብዚ ዘሎ ናይ ንቕሓት መበረኺ ትካላት ካብ ንኮ ጀሚርና ዝዓዘብናያስ ብዙሕ ነገር ተዓዚብና ኣብቲ ሩባ ምስ ከናሲ እቲ ብኡ ዝነበረ ብዙሕ ኮሚሽናት ናይ ቁጠባስ መን እዮም ዳልዮ ነይሮም ወይ ከዓ መን እዮም ዝመርሖ ነይሮም እንተልካስ ምሁራት እዮም ነይሮም ንኣብነት ካብ በዓል ሞስኮ ድመፁ ተምሃሮ ዩኒቨርሲቲ ሕጂ ቦታ ምሁራት እውን ክሳብ ክንደይ ኣዝዩ ውሕስ ከም ዝነበረ ክሳብ ክንደይ ሕላገት ናይ ትውድብሲ ምሁራት ከም ዝነበሩ ኣዝዩ ሰውራዊ ኣበርክቶ ከም ዝነበሩ እውን ተዓዚበ ወይ ከዓ ተመልክተ ማለት እዩ ሕጂ ብሕፊዝ ዝበለ ግን እቲ ኣብ ድሕሪ ናፅነት ብመንግስቲ ኤርትራ ዝተሰኣበ ኣብ ትምህርቲ ገዚፍ ወፍሪ ናይ ምግባር መደብሲ መበገሲ ከም ዘለዎ ንሱ ከዓ ካብዚ ሩባዚ ከም ዝምገስ ሕጂ ካብዚ ሩባዚ ከም ዝብገስ ጥራይ ዘይኮነ ከዓ ኣብዚ ዝዓኸ ባህሊ ወይ ከዓ ፖለቲካዊ ባህሊ ምዃኑ ተዓዚበ ማለት እዩ ዋኒን ሃገር ከቢድ ዕባን ምዃኑ ዝኣመነ ውድብ ህዝባዊ ግንባር ስለ ዝኾነ ድማ እዩ ማሕበራቱ ንምድልዳል ከምኡውን ህዝባዊ ሰረት ንክህልዎ ኣብ ታሕቲ ባይታ ወሪዱ ዓቕሚ ሰቡ ነቲ ውሽጣዊ ዓቕሚ ብውሽጣዊ ሓይሊ ከማዕብል ዝፀንሐ ከምኡውን ዝዓበየ ትካል ዛቤት ትምህርቲ ሳውራ ውሽጣዊ ዓቕሚ ብውሽጣዊ ሓይሊ ክዓቢ ወይ ንዑ ንኸተማዕብል ወይ ከዓ ነቲ ውሽጣዊ ዓቕሚ ንኽተመልምል ምግባር ድማ ሓደ ካብቲ መርኣያ ናይቲ ኣብ ሃገራዊ ቻርተር ናህና ሰፊሩ ዘሎ ወይ ካብተን 6 ምትክላት ዝኾነ ርእሰ ምርኮሳ እዩ ከምኡውን እቲ ዝዓበየ እቲ ዝፈሪ ዘሎ ዓቕሚ ሰብ ኳሊቲ ናቱ ንጹር እዩ ምክንያቱ ምስቲ ነዊሕ ጠመተ ዘለዎ ራእይ ናይቲ ህዝባዊ ግንባር ተነፃፂሩ ዝኸይድ ስለ ዝኾነ ብዓቢኡ ኣብ ምሕዋይ ኣብ ዳግመ ምሕዋይ ዝዓነወት ሓንቲ ሃገር ዝተፈላለዩ ሰውራታት ንዕዘብ ኢና ወይ ኣብ ታሪክ ክንርኢ ከለና እቲ ዝዓበየ ዝፍፅሞ ኣብ መሪሕነት ምስ መፁ ዝፍፅሞ ጌጋታት ሰረት ናታቶም ህዝባዊ ዘይምዃኑ እዩ ህዝባዊ ግንባር ግን ሰረተ እምነት ናቱ ኣብ ርእሰ ምርኮሳ ኣሚኑ ጥራይ ኣብቲ ምዕባል ዓቕሚ ሰብ ጥራይ ዘይኮነ ኣብቲ ፖለቲካዊ መደብ ከምኡውን ኣብቲ ቁጠባዊ ብዓቢኡ ኣብቲ ባህላዊ ክሰርሕ ፀኒሑና ኣሎ
مزناي تمرت تأثيرنا مستناي قاسنا حزب إرترا زارم تلا خوينا تي قالسنا حزب إرترا حزباو بارز مرة حزنابره هاجراون محبراون قالسي بحسابات أمير يخيد كم زنابرينا نردع مالتي نزبانات أبلع حزب إرترا زنورو كل التعبيت وزعات مجزات صفات أرا دون قرنان أبلع الحزبها كلت يوم معرض خانة وزعات يوم زوجور زنورو مالتي حجت تجاري أنا يزواج مبار مالتي بحفشو ناتواجع يمهر ناتواجع يمهر نامهرون زمهر زنار المداي نتدخلنتون معرض مجزاتي أبلع الحزب زور زنار وزعات بمرداي مالتي نايزين نتصبراون دحرنا نتكا كمزولو قصيلي مالتي نابنت أبزناي ميلينيوم شتتات جمجم كبارول نقوله عالم كاب إرترا كتمهار الله زبل سبعات ودحورات هجرات وسي مالتي لومي سبب زلوا بيت مرتلق سبات نقوم هاري لمن أبيت مرت مخات أبي إرترا تقولي شيء سبب زلوا بيت مرت بعلو ناوي مسي مالتي ناي سرتات كأنداي أبتي بزيبرتها وعالسي نتمرت اللي خرت توهيبو يسرح له سلازنا بري مالتي الراي بزعبا ذات مرتن صورة اللي خد حزدلي صورة مهلاو صورة بيت مرت خمسرتك حلفنا تقديتها فتكوينو ما عليها زي بقول لهم عشان عبيت من اسيات ابز من صوم اذا من اسيات زي يوم كان يصبح فرينا يصبح مساي بمبال ابزت حدا بيت مرت صورة تبهيلو تلوكين انت اخبل دلي تمرتن صوران كنبل صنحنا حجي خا منغستي إرترا نزي اب قمتات اتيو بزي مهور وي بزي اكل خون سلازي كن حدا مهور زيغا بملو وصايتات منغستي انداو صلكا خمزي كمزي عدل زي يلن سلازي اتي زلنا حدا انكو ابزو سنقرو زخونكا كو قياز غبركا ابتي زلنا مدرخ كوينا قيان خنغبر سني بابنا رحويو خبل طرح يدلان منسيات زهاجر نت امنتن متكلاتن علاماتاتن هزباو جنبار سعيبهم نزاز تركب وهاجر كهانسوان ام معرفة خبص حوان مخانم ازوم نريهم زلنا منسيات ابنت يوم اتي بدم تصحيفو كابياتاتهم زقبلو وزلو عبزانتا كم زي كلفن اكوادا دميقون تخليعون كنبر تسفو عززيو هاجر بدقات حبينا ختنبريا اتعبزانتا دما كقصليو زغصل قعزو نعرق خولي نابتي هزباو جنبار حرنت إترا وتهدراوي مسلت أني ما أكل جيرو وزنبري كالي سفر عبزانتا